ካብቲ ንቡር ኣገባብ ኣነባብራ ወፂና ናብ መላእ ዓለም እንዳዞርና ኢድካ ኣብ ኣፍካ ክትቅርቅር ዝገብሩ ፈጺምካ ክትኣምኖም ዘጸግሙ ኣደነቕቲ ወዲ ሰብ ዝነብረሎም ቦታታት ክንርኢ ኢና። ሰናይ ምክትታል። ገዛይ ኣብ ሰማዩ ዝበሃል ከምዚ እዩ። ንፋስ እዩ ዘመደይ ድማ ብቐንዱ ዝገልጾ ኣበሃህላ እዩ። ምኽንያቱ ካብ ሰብ ንላዕሊ ንፋስን ደበናን እዩ ዝቐርቦም። እቲ ዘገርም ግን ደቂ ሰባት ኣብዚ ቦታ ዝነብሩ ምዃኖም ኣይኮነን፣ ከመይ ገይሮም ገዝኦም ሰሪሖም ኣብዚ ክነብሩ ክኢሎም ዝብል ሕቶ እምበር። ዘይከኣል የለን ክብሉ ዝደለዩ ክመስሉ ግን ከምዚ ዓይነት ተኣምር ገዛ ሰሪሖም ይነብሩ ኣለዉ። ኣብ ሃገረ ቻይና ኢና ዘለና። እቲ ኣብ ሓደ ጉንጁ ዝበሃል ናይ ቻይና ግዝኣት ዝርከብ ከባቢ ብኸምዚ ዓይነት ኣገረምቲ ኣባይቲ ዝልለዩ። ሕጂ ኣብ ጎቦ ፉንጂን ኢና ዘለና። ኣብዚ ከባቢ ጥንታውያን ቀቢላታት ቻይና እየን ዝነብራ። እቲ ከባቢ ብጎቦታትን ጫካታትን ዝተኸበበ ብምዃኑ ንድሕነቶም ብምስጋእ ንነዊሕ ኣሽሓት ዘመናት ኣብዚ ንዕዘቦ ዘለና ቦታ እዮም ዝነብሩ። ሎሚ እውን እንተኾነ ነዚ ኣደናቕን ንምእማኑ ዘጸግምን ዓይነት ኣነባብርኦም ኣይገደፍዎን። እቲ ስፍራ ንበጻሕቲ ክፉት እዩ። ናብዚ ቦታ ንምብጻሕ ምስ ቱሪስት ዘዛውራ ትካላት ባስ ተሳፊርካ ክትመጽእ ኣለካ። እቲ ኣብ ጉዕዞ እትሪኦ ብዕሙር ጫካታትን ሙሉእ ዙርያኡ ብኣጻድፍ ዝተኸበበ ተፈጥሮን ድማ ኣብ ጫፍ ጎቦ በጺሕካ ካብ እትረኽቦ ሓጎስ ዘይውሕድ ኣዝዩ ልዑል ደስታ ይህበካ። መብዛሕትኡ ህዝብን በጻሕትን ዓለም ነዚ ስፍራ ስለ ዘይፈልጦ መብዛሕትኦም ነቲ ስፍራ ንምርኣይ ዝጓዓዙ ሰባት ቻይናውያን እዮም። ንእግረ መንገድኻ ድማ ቻይና ኣብ ናይ ውሽጢ ሃገር ቱሪዝም በጺሓቶ ንዘላ ጠርዚ ምዕባለ ክትምልከት ትኽእል። ሕጂ ኣብ ብናይ መኪና ክንጓዓዞ ንኽእል ናይ መወዳእታ ክፋል በጺሕና ኣለና። ብድሕሪ እዚ ጉዕዞና ብናይ ኬብል መኪና ወይ ብቴሌፈሪካ እዩ ክኸውን። ቴሌፈሪካ ድማ ናብዚ ትዕዘብዎ ዘለኹም ቦታ የብጽሓና። ገና ግን ኣይበጻሕናን ዘለና። ምኽንያቱ እግሪ ጉዕዞ ይጽበየና ኣሎ። ብእግሪ ተጓዒዝና ምስ በጻሕና ግን ሓደ ንድኻምና ፈጺሙ ዘረስዓና እንቋዕ እባ መጻእኩ ክንብል ዝገብረና ነዚ ትዕዘብዎ ዘለኹም ዝመስል ፍሉይ ተኣምር ኣብ ፊትና ይግተር። ጌና ካብ ቻይና ይወጻእናን ዘለና። እዚ ድማ ናይ ኣኒሜሽን ፊልም እምበር ሓቀኛ ወዲ ሰብ ዝነብረሉ ቦታ ይመስልን እዩ። ኣብ ቻይና ግን ኩሉ ዓይነት ተኣምር እዩ ዘሎ። ኣብዚ ቦታ ኩሉ መንገድታት ብፍረታት ዝተመልአ ብምዃኑ ቀንጢብካ እንዳበላዕካ ነቶም ወዲ ሰብ ናብ ዝነብረሉ ቦታ ዘብጽሑኻ ደረጃታት እንዳተዛነኻ በብሓደ ክትድይቦም ትኽእል። ኣብ ግዝኣት ሲዋንግ ቻይና ኢና ዘለና። እታ ናብዚ ከባቢ ዝቐረበት ከተማ ዙኒ እያ ትበሃል። ነዚ ከባቢ ምስ ረኣኻ ስለምንታይ ኣብ ከምዚ ዓይነት ቦታ ክሰፍሩ መሪጾም ዝብል ሕቶ ናብ ኣእምሮኻ ክቀላቐል ንቡር እዩ። ኣብዚ ቦታ ክነብሩ ዘገደዶም እቲ ኣብ ከተማታት ዘሎ ብዙሕ ዝጣጥኡ መነባብሮን ምጭቕጫቕ ደቂ ሰባትን ክኸውን ከም ዝኽእል ግን ብቕጽበት ይርዳእካ። ነዚ እንዳተሰቀቕካ ምንባር ኢልና ክንጽውዖ ንኽእል ኢና። ምኽንያቱ ኣይኮነን ዶ ንኽትነብረሉ ንኽትሪኦ መጺኻ እውን ዘሰቅቕ እዩ። ቡፉዴ ፔሮሮ እዩ ዝበሃል። ኣብ ሰሜናዊ ክፋል ጣልያን እዩ ዝርከብ። 2680 ሜትሮ ኣብ ዝብራኽኡ ቦታ ከውሒ ኣፍሪሶም ነዚ ትዕዘብዎ ዘለኹም ገዛ ክሰርሑ ክኢሎም። ዝኾነ ይኹን ሰብ ሰርሖ ናይ ሞተር ቴክኖሎጂ ኣብዚ ቦታ ወላ ሓንቲ ጥቕሚ የብሉን። ናብዛ ገዛ ንኽትኣቱ እቲ እንኮ ኣማራጺ እግሪ ጉዕዞ እዩ። ብእግርኻ ምጉዓዝ፣ ኮፍ ኢልካ ምንፍሓኽ፣ ብመሳልል ምውራድን ብገመድ ምንጥልጣልን ድማ ኣብዚ ቦታ ንምብጻሕ እትሓልፎም ዓይነታት ጉዕዞ እዮም። ኣብዚ ጎቦ ሓንቲ ገዛ ጥራይ እያ ዘላ፣ ቀዋሚ ነባሪ ግን የብላን። ውሽጣዊ ክፋላ ድማ ነዚ ይመስል። እዛ ገዛ ሓንቲ ክፍልን ሓንቲ ብበራንዳን ጥራይ እዩ ዘለዋ። እታ ሓንቲ ክፍሊ ድማ ከም ሳሎን፣ መደቀሲ ክፍልን ክሽነን ኮይና ተገልግል። እንታይ ኮይና ኢሎም ደኣ ኣብዚ ቦታ መጺኦም ገዛ ሰሪሖም? ከመይ ገይሮም ከ ክሃንጽዎ ክኢሎም መቸም ኢልኩም ትኾን ኢኹም። ናይ ጸዓዱ ነገር ምዃኑ ከነዘኻኽረኩም ኣለና መስለኒ። ህጻናት እንከለና ሓደ ዘይብልና ነገር ክህልወና ማዕረ ክንደይ ንሃርፍ ከም ዝነበርና ንዝክሮ ንኸውን ኢና። ናይ ጎረቤትና ቆልዑ ክዳን ወይ ብሽክሌታ ምስ ዝግዝኣሎም ማዕረ ክንደይ ንቐንእን ከም ናቶም ክህልወና ንምነን ከም ዝነበርና ንምፍላጥ ግዜ ቁልዕነትና ምዝካር እኹል እዩ። ወዲ ሰብ ግን ምስ ዓበየ እውን እቲ ድሌታት እዩ ደኣ ዝፈላለ እምበር ክህልዎ ወይ ክገብሮ ዝደሊ ነገር ስኢኑ ኣይፈልጥን እዩ። እቲ ስሩዕ ህይወቶም ኣዝዩ ዝቐለለሎም ጸዓዱ ድማ ነቲ ክገብርዎ ዝደልዩ ሆቢ ብምባል እዮም ዝጽውዕዎ። ምኽንያቱ ኣብ ከምዚ ዓይነት ጸድፊ ኣብ መሳልል ተንጠልጢልካ ኣካላትካ ንሓደጋ ኣእምሮኻ ድማ ንጭንቀት ምቅላዕ ንዓኣቶም ሆቢ እዩ። ንዓና ንኣፍሪቃውያን ከምዚ ዓይነት ዕብዳን ኣብ ኣእምሮና ትዝ ዘይብለና ምዃኑስ ተመስገን ዶ ክንብል? ምዃን ከኣ ንዓና ብመዓልታዊ ሃለኽለኽ ናብራ ምጭናቕ ናይዚ ዓለምና ሆቢ ክኸውን ይኽእል እዩ። ተወሳኺ ጭንቀት ንምፍጣር ዝኸውን ትርፊ ግዜን ናይ ናብራ ምቹእነትን እውን ግን የብልናን። እቲ ንሕና ህይወት ብእትቕርበልና ብድሆታትን ዘለና ሕጽረታትን እንፈልጦ ጭንቀት ንሳቶም ኣብ ከምዚ ዝበለ ኣጻድፍ ምስ ተንጠልጠሉ እዮም ዝፈልጥዎ። እቲ ዘገርም ግን ንሳቶም ማዕረ እቲ ፈቐዶ ኣጻድፍ ክንጥልጠሉን ክሓኹሩን ምስ ረኣናዮም ከይወድቁ ብምባል እንጭነቖ ዘይጭነቑ ምዃኖም እዩ። ብኣንጻሩ ኢንጆይ ገይረዮ፣ ፍሉይ ባህታ ፈጢሩለይ ብምባል እዮም ዝገልጽዎ። እወ ይግበረሎም። እዚ ቦታ ናይ ሓኾርቲ ጎቦታትን እምባታትን ቦታ እዩ። ናይ ወረድቲ ጸድፊ ብምባል እውን ክንጽውዖ ዝከኣል እዩ። ናይቶም ሓኾርቲ ጥራይ ኣይኮነን ግን ዘገርም፣ መንግስቲ ንባዕሉ ሆቢኦም ኮይንዎም ሓደገኛ ጉዕዞ ንዘካይዱ ዜጋታቱ ጽጋብ እዩ ከይበለ ኣብ ሓደ ወዲ ሰብ ክበጽሖ ዘይክእል ኣዝዩ ሓደገኛ ጎቦ ኣኻውሕ ሰባቢሩ መዕረፊ ክኾኖም ነዚ እትዕዘብዎ ዘለኹም ገዛ ሃኒጽሎም። እዚ ገዛ ካብ ዝስራሕ 70 ዓመታት ኣቑጺሩ ዘሎ እዩ። ዝኾነ ይኹን ናይ ከውሒ መውደቕቲ ወይ መጉዳእቲ ምስ ዘጋጥሞ ድማ ከይወዓሉ ከይሓደሩ የሐድስዎ። ኣብዚ ገዛ ንኽንደይ ዝኣክል ግዜ ጸኒሕካ ብዘየገድስ ዝኾነ ይኹን እትሕተቶ መጠን ገንዘብ የለን። እቲ ጸገም እታ ገዛ ንእሽተይ ምዃና እዩ። ሓንቲ ብምዃና እውን ብዙሓት ሰባት ከተእንግድ ኣይትኽእልን እያ። በዚ ምኽንያት እታ ገዛ ሓደ ኣብ ወረቐት ዘይተጻሕፈ ሕጊ ኣለዋ። ንሱ ድማ ቀዲሙ ዝመጸ ቀዲሙ ይሕዛ ዝብል እዩ። መንግስቲ ግን ነታ ገዛ ካብ ምህናጽ ሓሊፉ ኣይግበሮ፣ ነዞም ሓኾርቲ እምባታት ዝኾነ ዓይነት ሓደጋ ምስ ዘጋጥሞም ወይ ድማ ብሕማም ተጠቒዖም ሓገዝ ምስ ዘድልዮም ብሓንቲ ጻውዒት ቴሌፎን ተሰኪመን ናብ ሆስፒታል ዝወስድኦም ምሉእ መሳርሒ ሕክምና ዘለወን ሄሊኮፕተራት ይልእከሎም። ኣብ ስሩዕ ህይወትና ክንፍትኖ እንተዘይደፈርና እኳ፣ ነቲ ኣገራሚ ጉዕዞ እዞም ሓኾርቲ ክንሪኦ ኣብዚ ካብ ተረኸብና ግን፣ ንእግረ መንገድና ንተፈጥሮኣዊ ጸጋ እቲ ከባቢ ንተዓዘቦ። ናብ ጫፍ ክፋል እቲ ጎቦ ምስ እትበጽሕ፣ እቲ ኣዝዩ ልዑል ደስታ ዝህብ ነገር፣ ነጊሁ ጸሓይ ክትበርቕ እንከላ ብዓይንኻ ምዕዛብ እዩ። ንግሆ ተንሲእካ ማዕጾ ገዛ ከፊትካ ምስ እትወጽእ፣ ጸሓይ ብፍሉይ ፍሽኽታ ትቕበለካ። ጸሓይ ኣብ ዝኾነ ይኹን ክፋል ዓለም ኣርእያቶ ዘይትፈልጥ፣ ነዚ ጎቦታት እዚ ጥራይ ዝሓዘአቶ ዝመስል ኣዝዩ ፍሉይ ጽባቐ ኣለዋ። ኣብዚ ቦታ ንሰላምካ ዝርብሽ ዝኾነ ይኹን ሰብ ሰርሖ ነገር የለን። ንስኻን ተፈጥሮን ጥራይ። ንላዕሊ ገጽካ ምስ እትጥምት ድሙቓት ከዋኽብቲ፣ ኣብ ፊትካ ድማ ዓበይቲ እምባታት፣ ዙርያኻ ብበረድ ብዝተሸፈነ ኣጻድፍ ተኸቢብካ ድማ ሓደ ድምጺ ጥራይ ትሰምዕ፣ ድምጺ እቲ ሽውሽው ዝብል ንፋስ። ናብዚ ቦታ ክትመጽእ ምስ እትሓስብ፣ ኣዝዮም ልዑል ሙቐት ዝፈጥሩ ኣልባሳት፣ ጎቦ ንኽትሓኩር ዝሕግዙኻ ጫማ፣ ኣንፈት ዝሕብር ኮምፓስ፣ መራኸቢት እትኾነካ ሞባይልን መግብን ከይትርስዕ። እቲ ቦታ ኣኣብ ደቂቕ ዝቀያየር ኩነታት ኣየር፣ ልዑል መጠን ዛሕልን ንፋስን ዘለዎ እዩ። ናብ ጫፍ እቲ ጎቦ ንምብጻሕ ልዑል ተመክሮ ዘለካ ሓዃር ጎቦ ምስ እትኸውን ብውሕዱ 4 ሰዓታት፣ እንተዘይኮይኑ ድማ ዕጽፉ ክበጽሕ ዝኽእል እግሪ ጉዕዞ ተካይድ። ሕጂ ናብ ሳይቤርያ ሩስያ ኣቲና ኣለና። ኣብቲ ብበረድ ዝተሸፈነ ጫካታት ሳይቤርያ፣ ኣብቲ ኩነታት ኣየር ናብ ትሕቲ ዜሮ በጺሑ ኣሉታ 70 ዝዕቀን ዛሕሊ ዘለዎ፣ ኣብዚ ወዲ ሰብ ንኽነብረሉ ፈጺሙ ሓደገኛ ዝኾነ ኣከባቢ ሓንቲ ገዛ ክንዕዘብ ንኽእል። ጥርሓ ግን ኣይኮነትን። ሓደ ዝነብረላ ሰብ ኣሎ። ኣቶ ሳሙኤል እዩ ዝበሃል። ኣቶ ሳሙኤል ንዓለም ተጸይኑን ንስልጣንኣ ንዒቑን ኣብዚ ቦታ ንበይኑ ክነብር ካብ ዝጅምር 20 ዓመታት ኣቑጺሩ ኣሎ። ምስቲ ካልእ ክፋል ዓለም ዝራኸበሉ እንኮ መንገዱ እታ ባላንቲና ዝዓይነታ ጥንታዊት ሬድዮ እያ። ብባትሪ ድማ እያ ትሰርሕ። ወለዶ 90ታት ምስ እትኾኑ ባትሪ ሬድዮ እንታይ ማለት ምዃኑ ትፈልጥዎ ትኾኑ ኢኹም። እንተዘይፈለጥኩሞ ግን ከም ናይ ሪሞት ባትሪ ኮይኑ ዕብይ ዝበለ እዩ። ኣብዚ ቦታ ማዕረ ማዕረ ኣየር ኣገዳስነት ዘለዎ፣ ኣዝዩ ልዑል ኣገዳስነት ዘለዎ ነገር ሙቐት እዩ። ውሽጣዊ ክፋል ገዛኻ ልክዕ ከምቲ ከባቢ ናብ በረድ ምእንቲ ከይቅየር ብዘይ ምቁራጽ ሙቐት ክረክብ ኣለዎ። ኣብዚ ቦታ ኤሌክትሪክ ዘየለ ብምዃኑ ግን ሙቐት ዝፈጥረሉ እቲ ካብ ጫካታት ብምቑራጽ ዘምጽኦ ዕንጨይቲ እዩ። መዓልታዊ ደጋጊምካ ናብ ጫካ ምኻድን ኣግራብ እንዳቖረጽካ ዕንጨይቲ ክትእክብን ድማ ትግደድ። ቀንዲ ስራሕ ኣቶ ሳሙኤል ድማ ንሱ እዩ። ሓደ ሓደ ግዜ ደኺመ ወይ ድቃስ ወሲድኒ ዕንጨይቲ እንተዘየምጻኹ፣ ካብ ድቃሰይ ምስ ተበራበርኩ፣ ምሉእ ገጸይን ጸጉረይን ብበረድ ይኽርድድ ይብል ኣቶ ሳሙኤል። ኣቶ ሳሙኤል ወዲ 68 ዓመት ሽማግለ እዩ። ሰብ ኣብ ዝበዝሖ ከባቢ ከም ምንባር ገይሩ ዓቕሉ ዘጽብበሉን ምቾት ዝኸልኦን ነገር ፍጹም የለን። ኣብ ሓደ እዋን ብሰንኪ ኣብ ልዕሊ ስድራ ቤቱ ዝወረደ ሓደጋ ኣብ ንኡስ ዕድሚኡ ንኹሎም ኣባላት ስድራ ቤቱ ድሕሪ ምስኣኑ ዘምጽኦ ባህሪ ከም ዝኾነ ድማ እዩ ዝዛረብ። ሎሚ ንበይኑ ምስ ዝኸውን ጥራይ እዩ ሰላም ዝረክብ። ብዛዕባ ህይወቱ ክዛረብ እንከሎ ኸኣ ከምዚ ይብል፣ ኣብዚ ቦታ ንበይንኻ ምንባር ዘፍርሕ ክኸውን ይኽእል እዩ። ሓደ ሓደ ግዜ እውን ብርክት ዝበሉ ድብታት ናብዚ ከባቢ ይመጹ እዮም። ናይ መግቢ ጸገም ስለ ዘይብሎም እዩ ግን መስለኒ ከጥቅዑኒ ፈቲኖም ኣይፈልጡን እዮም። ንሙቐት ምርካብ ስዒቡ ካልእ ብድሆ ኣቶ ሳሙኤል መግቢ ምርካብ እዩ። እታ ናብኡ ዝቐረበት ሰባት ዝነብሩላ ንእሽተይ ዓዲ ካብኡ 30 ኪሎ ሜተር ርሒቕካ ኣብ ዝርከብ ቦታ እያ እትርከብ። ዝኾነ ይኹን ናይ ጽርግያ ትሕተ ቅርጺ ስለ ዘየለ ግን ናብዛ ንእሽተይ ዓዲ ንምብጻሕ ኩነታት ኣየር ምዉቕ ዝብለሉ ግዜ ተጸቢኻ ብውሕዱ ን5 ሰዓታት ብእግርኻ ክትጓዓዝ ኣለካ። ነዚ ክገብር ስለ ዘይክእልን ሰብ ናብ ዘለዎ ከባቢታት ክኸይድ ስለ ዘይደልን ግን ኣቶ ሳሙኤል መብዛሕትኡ ግዜ ማንቲለ ብምህዳን እዩ መግቡ ዘዳሉ። ኩሉ ግዜ ዝህደን ማንቲለ ይረኽቡ ማለት ስለ ዘይኮነ ግን ሓንሳብ ንዝሃደንዋ ማንቲለ በብቑሩብ ምስቶም ምስኡ ዝነበሩ ኣኻልቡ ተኻፊሉ ይምገባ። እቲ እንኮ ማይ ክረኽበሉ ዝኽእል ምንጪ እቲ ኣብ ከባቢኡ ዝርከብ ሙሉእ ብሙሉእ ብበረድ ዝተሸፈነ ቀላይ እዩ። ዋላ ደኣ ቀላይ ይኹን እምበር ማይ ዘይብሉን ብበረድ ዝተሸፈነን እዩ። ማይ ንምርካብ ድማ ነቲ በረድ መዓልታዊ ክትኩዕቶ ትግደድ። ማይ ዘይኮንካ ትረክብ ግን ነቲ ብላዕሊ ዝኹመር በረድ ኣሊኻ ካልእ በረድ ናይቲ ቀላይ ትረክብ እሞ ኣብ መትሓዚ ጌርካ ናብ ገዛኻ ተምጽኦ። ኣቶ ሳሙኤል መግቢ ንምብሳል ይኹን ንዝስተ ማይ ነዚ ማይ እዚ እዩ ዝጥቀም። ሕጂ ኣብ ማልዲቭስ ኢና ዘለና። እዚ ቦታ ሙራካ እዩ ዝበሃል። ኣጋየጽቲ ነገራት ንዝፈትዉ ሃብታማት ተባሂሉ ብኢንጂነራት ኣሜሪካዊ ዩኒቨርሲቲ MIT ዝተሃንጸ እዩ። እዚ ቦታ መደቀሲ ክፍሉ ኣብ ውሽጢ ውቅያኖስ ንታሕቲ 5 ሜትሮ ወሪድካ ኣብ ውሽጢ ማይ እዩ ዝርከብ። ምሉእ ክፋል እቲ ቪላ ኣብ ማእከል ውቅያኖስ ዝተሃንጸ ኮይኑ ክልተ ክፋላት ድማ ኣለዎ። እቲ ፍርቂ ክፋሉ ኣብ ውቅያኖስ ዝተቐብረ እዩ። ኣብ ልዕሊ እቲ ውቅያኖስ ድማ ሳሎን፣ መተሓጻጸቢ ክፍሊ፣ ክሽነን ጋብላ መሐንበስን ድማ ኣለዎ። ሙራካ ኣዝዩ ዘመናዊ ሆቴል እዩ። ሃብታማት ጥራይ ዝካረይዎ ቦታ ብምዃኑ ናብዚ ቦታ ብናይ ውልቂ ጀት ጥራይ እዮም ዝመጹ። ኣብ ሓደ ብቬትሮ ዝተሓጽረ መደቀሲ ክፍሊ ብዓሳታትን ካልኦት ፍጡራትን ተኸቢብካ ምሕዳር እንታይ ዓይነት ስምዒት ክህብ ከም ዝኽእል ካብ ምሕሳብ ወጻኢ ብኣካል ምርግጋጹ ክኸብደና ናይ ግድን እዩ። እንታይ ማለትኩም እዩ? ኣነ ኣለኹ እንዶ ፈቲነ ዘይነግረኩም ምስ ትብለና ግን ቅድሚ ናብዚ ፍጹም ፍሉይ ዝኾነ ሆቴል ምምጻእካ ዋጋኡ ክንነግረካ። ኣብዚ ቦታ ንእትጸንሓላ ነፍሲ ወከፍ መዓልቲ 50,000 ዶላር ኢኻ ትኸፍል። እቲ ዝተሓተ ኣብዚ ቦታ ንምጽናሕ እትሕዞ ንውሓት መዓልታት ድማ ኣርባዕተ መዓልታት እዩ። ስለዚ ናብዚ ቦታ ክትመጽእ ምስ እትሓስብ ብውሕዱ 200,000 ዶላር ገንዘብ ከተዳሉ ኣለካ። ኣብ ማእከል ውቅያኖስ እተንሳፍፍ ዓዲ፣ ካብ ኣዝዩ ዝተበከለ ውቅያኖስ ዝግፈፍ ዓሳ፣ ሕጉሳት ነበርቲ ምስ እትርእዩ ማኮኮ ኣቲኹም ኣለኹም ማለት እዩ። እቲ ዘይከኣል ዝመስል ዝከኣለላ፣ ፈጺምካ ክትኣምኖም ዘጸግሙ ኣደነቕቲ ነገራት ዝፍጸሙላ ስግንጢራዊት ዓዲ ኣብ ናይጀርያ ኢና ዘለና። ካብ ዓባይ ከተማ ሌጎስ ግን ብዙሕ ኣየርሓቕናን። ማኮኮ ካብ ከተማ ሌጎስ 10 ኪሎ ሜተር ጥራይ ርሒቕካ እትርከብ ኣገራሚት ዓዲ እያ። ከብዲ ኣደ ጉራምራ ክበሃል ኣብ ናይጀርያ ኢና ርኢናዮ። ንገሊኦም ዜጋታታ ብኸምዚ እንዕዘቦ ዘለና መንገዲ ኣቀባጢራን ኣሐንቂቓን ከተንብሮም እንከላ፣ ናይጀርያ ኣብ ማኮኮ በጺሓ ግን ጨኪና እያ። ዝስተ ማይ ዘይብሉ፣ መብራህቲ ዘይብሉ፣ ጽርግያታት ዘይብሉ ነበርቲ ጥራይ። ነበርቲ ክበሃል ግን 40 ወይ 50 ከይመስልኹም፣ ካብ 100 ክሳብ 200,000 ዝብዝሖም እዮም። እዚ ግን ግምት እምበር ዝተረጋገጸ ቁጽሪ ኣይኮነን። ንመንግስቲ ናይጀርያ ብዝሒ ናይቶም ኣብ ማኮኮ ዝነብሩ ዜጋታት ክንደይ ኢልኩም ምስ እትሓትዎ መልሱ እንድዒ ዝብል እዩ። ምኽንያቱ ከም ዜጋታቱ ርእዩ ቆጸራ ገይርሎም ኣይፈልጥን እዩ። ነበርቲ ማኮኮ ኣብ ማይ እንዳነበሩ ማይ ዝጸምኦም ህዝቢ እዮም። ስለምንታይ ምስ እትብሉኒ፣ እቲ ቀዳማይ መልሲ ማይ ውቅያኖስ ስለ ዝኾነ ክስተ ይከኣልን እዩ። እቲ ቀንዲ ምኽንያት ግን እዚ ኣይኮነን። ኣብዚ ኣስታት 200,000 ዜጋታት ዝነብሩሉ ዓዲ፣ መንበሪ ቤት ናይቶም 70 ሚእታዊት ዜጋታት ኣብ ልዕሊ ውቅያኖስ ዝተሃንጸ እዩ። እቶም 60,000 ነበርቲ ጥራይ እዮም ኣብ መሬት ዝተደኮነ ገዛ ዘለዎም። እቶም ዝተረፉ 140,000 ዜጋታት ድማ ከም ኩሉ ፍጥረት ተፈጥሮኣዊ መስርሕ ክኽተሉ ናይ ግድን እዩ። ብኻልእ ኣዘራርባ፣ ሽንቲ ቤት ከድልዮም ናይ ግድን እዩ። ይኹን እምበር፣ ነበርቲ ማኮኮ ሽንቲ ቤት የብሎምን። ኣባይቶም ኣብ ውቅያኖስ ዝተሃንጸ ብምዃኑ ኸኣ፣ መሬት ፍሒሮም ዓይኒ ምድሪ ክሃንጹ ኣይክእሉን እዮም። ብዘመናዊ መንገዲ ቱቦታት ዘርጊሖም ዘይጥቀሙ ምባል ከኣ ምግያጽ እዩ ክመስል። ምኽንያቱ፣ ኣይኮነንዶ ቱቦታት ዘርጊሖም ርስሓቶም ክጉሕፉ፣ ቱቦታት ዘርጊሖም ጽሩይ ማይ ክረኽቡ ዘይከኣሉ ዘለዉ ህዝቢ እዮም። ስለዚ፣ ብሕጽር ዝበለ፣ እቲ ኣባይቶም ዝሃነጹሉ፣ ዝውዕሉሉ፣ ዝሓድሩሉ ውቅያኖስ ኩሉ ርስሓቶም ዝጉሕፍሉ ማይ ዝተመልአ እዩ። ከምዚ ሎሚ ከይኮነ፣ ነገራት ኣብ ማኮኮ ከምዚ ኣይነበሩን። መበል ክንደይ ኣባሓጎታቶም ከም ዝኾኑ ዋላ ደኣ ንሳቶም እውን ኣይፍለጥዎ። እቶም ናይ ቀደም ኣባሓጎታቶም ግን ካብ 19 ክፍለ ዘመን ኣትሒዞም እዮም ኣብ ማኮኮ ክነብሩ ጀሚሮም። ቅድሚ 200 ዓመታት ምዃኑ ድማ እዩ። ናይጀርያውያን ጥራይ ግን ኣይኮኑን ነይሮም። እቶም ቀዳሞት ኣብዚ ቦታ ዝሰፈሩ ካብ ጎረቤት ሃገር ቤኒን ዝመጹ ኣባላት ሓንቲ ቀቢላ እዮም ነይሮም። ንምንታይ ዕላማ መጺኦም ምስ ትብሉ ድማ፣ ዓሳ ንምግፋፍ እዮም ናብዚ ከባቢ መጺኦም። ኣብቲ ግዜ እቲ ግን እቲ ውቅያኖስ ንጹህ፣ ነበርቲ ድማ ውሑዳት ብምንባሮም ዓሳ ገፊፍካ ንኽትናበር ቀሊል እዩ ነይሩ። ማኮኮ ድማ ኣብቲ እዋንቲ ኣብ ማይ ዘይኮነ ኣብ ገምገም ውቅያኖስ ኣብ ዝርከብ መሬት እያ ተሃኒጻ ነይራ። ጸኒሓ ድሕሪ ግዜ ግን ካብቶም ቀዳሞት ኣብቲ ቦታ ዝሰፈሩ ሰባት ወጻኢ በብግዜኡ ናብቲ ዓዲ ንዝወሓዙ ናይጀርያውያን ክትሓቁፍ ተገደደት። ኣብ ከተማ ሌጎስ መሬት ገዚኡ ዕንጨይቲ ፈሊጹ ገዛ ምስራሕ ዘጸገሞን ዓቕሚ ዝሰኣነን ሰብ ኩሉ ድማ ናብታ ብነጻ ገዛ እተሃንጸላ ማኮኮ ወሓዘ። እቲ ውጽኢት ድማ እዚ ትዕዘብዎ ዘለኹም እዩ። ናይቶም ኣብዚ ቦታ ዝርከቡ ዓሳታት እውን ካልእ ኣገራሚ ነገር እዩ። ኣብቲ ብሰላም ዝነብሩሉ ውቅያኖሶም ወዲ ሰብ መጺኡ እንተበከሎም እውን ክሳብ ሎሚ ግን ኣሰሮም ኣይጠፍአን። ዘይልመድ ነገር የለን ድዩ ዝበሃል? እዚ ነገር ኣብ ዓለም ዓሳታት እውን ይሰርሕ እዩ ማለት እዩ። ምኽንያቱ ኣብዚ ንኽትርእዮ እኳ ረሳሕ ነዳዲ ዝመስል ማይ ዓሳታት ክራብሑ ምርኣይ ኣዝዩ ዘገርም ስለ ዝኾነ፣ ኣብ ካልእ ክፋል ዓለም ዝርከቡ ዓሳታት ፌስታል ከይበልዑ ተባሂሉ ልዑል ክንክን ክግበረሎም፣ እዞም ኣብ ማኮኮ ዝርከቡ ዓሳታት ግን ዋላ ደኣ ከምቶም ኣብ ካልእ ቦታ ዝርከቡ ዓሳታት ልዑል መጠን ግዝፊ ኣይሃልዎም፣ ብዓቕሞም ግን ንናይ መግቢ ኣገልግሎት ይኾኑ እዮም። ብዘይብኡ እውን ክሳብ ዝዓብዩን ዝገዝፉን ዝጽበዮም የለን። ምኽንያቱ ነበርቲ ማኮኮ ቁሩብ ጉብዝ ምስ በሉሎም እዮም ኣብ ሰኪዐቶም ብምጽዋድ ድራሮምን ምሳሖምን ዝገብርዎም። ነበርቲ ማኮኮ ግን ከምቶም ዓሳታት ካብቲ ማይ ኣይኮኑን ዝሰትዩ። ይኹን እምበር ዋላ እውን ኣይስተዩ፣ ካብ ምስታይ ኣነኣኢስካ ዘይረአ ነገር ግን ይገብሩ እዮም። ኣብ ማእከል ውቅያኖስ እንዳነበሩ ሓምቢሶም ኣይክእሉን እዮም ከይበሃሉ ግዲ ዝፈርሑ ኮይኖም ኣብቲ ረሳሕ ማይ ክሕምብሱን ክጠልቁን እዮም ዝረኣዩ። ኣብዚ ማይ ዝሕምብሱ ግን ህጻናት ጥራይ እዮም። ቁሩብ ጉብዝ ምስ በሉን መጠንቲ ናብ ኣካላቶም ክኣቱ ዝኽእል ርስሓት ምስ ተረድኦምን ከኣ ይጽየንዎ። ጀላቡ ብምስራሕ እንዳ ጀለቡ ከኣ ይዕዘብዎ። ማኮኮ ኣገልግሎት ኤሌክትሪክ ሪኣ ዘይትፈልጥ ዓዲ እያ። ነበርታ ናብ ሌጎስ ዘወር ኢልካ ምምላስ ዝለመዱ ብምዃኖም ግን ነታ ዓዲ የድልያ እዩ ዝበልዎ ሓድሽ ቴክኖሎጂ ተማሊኦም ይመጹ። ጽቡቕ ነገሩ ህጻናት እዛ ዓዲ ዝመሃሩሉ ቤት ትምህርትን ምስ ዝሓሙ ዝሕከሙሎም ክሊኒካትን ዘለዎም ምዃኖም እዩ። መንግስቲ እታ ሃገር ዝኸፈቶም ክልተ ናይ ነርሰርን ናይ ቀዳማይ ደረጃን ቤት ትምህርቲ ዘለዉ ኮይኖም፣ እቶም ካልኦት ግን ብናይ ሃይማኖት ትካላትን ብማሕበረሰብ እቲ ከባብን ዝተኸፈቱ እዮም። እቶም ብማሕበረሰብ እቲ ከባቢ ዝተኸፍቱ ኣብያተ ትምህርቲ ዝያዳ ስሩዕ ትምህርቲ ኣብ ሜላ ኣነባብራን ሞያዊ ስልጠናን ዘተኮሩ እዮም። እቲ ዝዓበየ ብድሆን ሕማም ርእሲ እዛ ዓድን ኣገልግሎት ሕክምና ምርካብ እዩ። ምሉእ ዙርያኦም ብዝተበከለ ማይ ዝተኸበበ ብምዃኑ ብዝተፈላለየ ምኽንያት ንሕማም ዝተቓልዑ እዮም። እቲ ጸገም ክሊኒካት እዛ ዓዲ ምስ ብዝሒ ሕሙማት ዝመጣጠን ብዝሒ የብለንን። ቅልጡፍን ልዑል ደረጃ ብሉጽነት ዘለዎን ዘለወን ሕክምና ምርካብ ኣብ ማኮኮ ብፍጹም ዘይሕሰብ እዩ። ውሑዳት ብኣጻብዕ ዝቑጸራ ክሊኒካት ዘለዋ ኮይነን ከፊተን ክሳብ ዝዓጽዋ ብሕሙማት እቲ ዓዲ ዝተጨናነቓን ብሉጽ ደረጃ ኣገልግሎት ሕክምና ንምሃብ ዘኽእል ሰብ ሞያን ጸጋታትን ዘይተማልኣለን እየን። በዚ ምኽንያት እቶም ቁሩብ ገንዘብ ዘለዎም ነበርቲ ማኮኮ ናብ ከተማ ሌጎስ ብምኻድ ክሕከሙ ይረኣዩ። እዚ ግን ብውሑዳት ጥራይ ክግበር ዝከኣል ንመብዛሕትኦም ነበርቲ እቲ ዓዲ ልዕሊ ዓቕሞም ዝኾነ ተግባር እዩ። ነበርቲ ማኮኮ ካብ ነጋዶ ብጀሪካን ብምግዛእ እዮም ጽሩይ ዝስተ ማይ ዝረኽቡ። ካብታ ኣብ ቀረባኦም እትርከብ ከተማ ሌጎስ ናይ ቡምባ ማይ ኣብ ጀሪካናት ብምምላእ ብጃልባታት ብምምልላስ ኣብ ንግዲ ማይ ብምንጣፍ ዝናበሩ ዜጋታት ድማ ኣለዉ። ንማኮኮ ንምፍራስ መንግስቲ ናይጀርያ ዝተፈላለዩ ፈተነታት ኣካይዱ እዩ። ይኹን እምበር ዛጊት ክሳብ ሎሚ ክዕወተሉ ኣይከኣለን። ሕጂ ድማ ናብ ሃገረ ብራዚል ገጽና ኣቕኒዕና ኣለና። እዚ ኣብ ደቡባዊ ክፋል ከተማ ሪዮ ዲ ጀኔሮ ዝርከብ ፉቬላ ሮሲንያ ተባሂሉ ዝጽዋዕ ሻውል ዝዓይነቱ ከባቢ እዩ። እዚ ቦታ ክንደይ ዝኣኽሉ ነበርቲ ከም ዘለዎ መንግስቲ ብራዚል እውን እንተኾነ ኣይፈልጦን እዩ። ኣብቲ ከባቢ ዘለዉ ነበርቲ ከም ዝብልዎ እንተኾይኑ ግን ኣስታት 250,000 ህዝቢ ዝነብሮ ሻውል እዩ። ፖሊስ ፈጺሙ ዘይኣትዎ ብሓደገኛ ገበነኛታት ዝተመልአን ኣነባብርኦም ድማ ከምዚ ትዕዘብዎ ዘለኹም እቲ ሓደ ገዛ ኣብ ልዕሊ እቲ ካልእ ዝተደራረበ ብኣዝዩ ዘገርም መንገዲ እዩ። እቲ ዘገርም ድማ እዚ ሻውል በቶም ሰፈር ሃብታማት ዝኾኑ ሳኦ ኮንራዶ ከምኡውን ጋብያን ዝበሃሉ ቦታታት ዝተኸበበ ምዃኑ እዩ። ኣብ ካልእ ዓለም ሃብታማት ኣብቶም ብርኽ ዝበሉ ቦታታት ሓንቲ ከተማ እዮም ዝነብሩ። ከተማኦም ኣብ ልዕል ዝበለ ቦታ ኮይኖም መታን ክርእይዋ ይኹን ንጹህ ኣየር ንምስትንፋስ ድማ በረኽቲ ቦታታት ሓንቲ ከተማ ብሃብታማት ተደለይቲ እዮም። እቲ ዓሚቕን ስንጭሮታትን ድማ ድኻታት ይሰፍርዎ። ኣብ ብራዚል ግን ብኣንጻር እዩ። ሃብታማት ኣብ ስንጭሮታት፣ ድኻታት ድማ ኣብ በሪኽ ጎቦ ኸኣ ይነብሩ። እዚ ትዕዘብዎ ዘለኹም ፉቬላ ሮሲንያ ዝበሃል ሻውል እውን ኣብ ጎቦ ዝተደኮነ እዩ። መብዛሕትኦም ነበርቲ እዚ ሻውል ድማ ኣብ 1940ታትን 1950ታትን ስራሕ ደልዮም ካብ ገጠራዊ ከባቢታት ብራዚል ዝመጹ እዮም። ነቲ ዘለና ልዑል ማሕበራዊ ህይወት ንምንጽብራቕን ብሓደ ከም ዝዓበና ንምግላጽን ካብቲ ሓደ ገዛ ጸብሒ ካብቲ ካልእ ገዛ ድማ እንጀራ ዋጺና ብምብላዕ ኢና ዓቢና ብምባል እንገልጻ ናይ ቁልዕነት ትዝታ ኣላትና ኣብ ኤርትራ። ኣብዚ ሻውል እዚ ግን ትዝታ ጥራይ ዘይኮነ ብኣካል ኢኻ እትርእዮን እተስተማቕሮን። ኣብዚ ቦታ ገዛኻ ናይ ኩሉ ሰብ ገዛ፣ ናይ ካልኦት ሰባት ገዛ ድማ ገዛኻ እዩ። ነባሪ እቲ ከባቢ እንተዘይኮይንካ ጋሻ ኮይንካ ናብ ሻውላት ፉቬላ ምኻድ ብፍጹም ዝምከር ኣይኮነን። እዚ ናብ ብራዚል ክትኣቱ እንከለኻ ብቐዳምነት ዝወሃበካ መጠንቀቕታ እዩ። ምስ ሓደ ነባሪ እቲ ከባቢ ምስ እትላለን ምስኡ ሓቢርካ ናብቲ ከባቢ ምስ እትመጽን ግን እቲ ታሪኽ ብኣንጻሩ ክኸውን ይኽእል እዩ። ምኽንያቱ ከንቲባ ናይቲ ዓዲ ዝኾንካ ኮይኑ ክስምዓካ ዝገብር ልዑል ክንክን እዩ ዝግበረልካ። ምስኦም ክትውዕልን ምስኦም ክትበልዕን ኣብ ገዝኦም ክትሓድርን ድማ ትኽእል። ንሳቶም ድማ ካብ ዓራቶም ወሪዶም ኣብ ዝረኸብዎ ቦታ ደቂሶም ንዓኻ ይገድፉልካ። ኣብቲ ከባቢ ዝነብር ሰብ ምሳኻ ምስ ዝህሉ ዝኾነ ይኹን ከጥቅዓካ ወይ ከሳጉገካ ዝፍትን ሰብ የለን። ከምዚ ዓይነት ክንክን ስለ ዝገበሩልካ ባዕልኻ ገለ ምኽንያት ፈጢርካ እንተዘይሂብካዮም ዝኾነ ይኹን ገንዘብ ወይ ክፍሊት ኣይሓቱኻን እዮም። ጽቡቕ ነገሩ እዚ ከባቢ ተጠቃሚ ናይ ኣገልግሎት ኤሌክትሪክ እዩ። እቲ ጸገም ግን ኣዝዩ ዝተሓላለኸን ዝኣረገን መስመር ዘለዎ ብምዃኑ ኤሌክትሪክ ብዙሕ ከይጸንሐት እያ ትጠፍእ። ኣብ ፉቬላ ሮሲንያ ንብርክት ዝበለ መዓልታት ኣብ ጸልማት ምንባር ልሙድ እዩ። ገመዳት ኤሌክትሪክ እዚ ሻውል ኣዝዮም ትሑታት ካብ ምዃኖም ዝተላዕለ ብሞተር ሳይክል ኣብ እትጓዓዘሉ ግዜ ከየስተውዓልካሎም ሓኒቖም ከውድቑኻ ይኽእሉ እዮም። እዚ ሻውል ዋላ ደኣ ተጠቃሚ ኣገልግሎት መጓዓዝያ እንተኾነ ቀንዲ ምንጪ ኣገልግሎት መጓዓዝያ ግን ሞተር ሳይክላት እየን። መደብና ቅድሚ ምዝዛምና ናብታ መበገሲት መደብና ዝኾነት ሃገር ተመሊስና ኣለና። ኣብ ያንቺን ቻይና ኢና ዘለና፣ ኣብታ ዝጸበበት ከተማ ዓለምና። ነዛ ከተማ ኣብ ትሕቲቶም ዓበይቲ ህንጻታታ ኮንካ ምስ እትዕዘባ እቲ ሓቀኛ ምስሊታ ከተማ ዘይክረኣየካ ይኽእል እዩ። ኣብ በሪኽ ቦታ ደይብካ ምስ እትሪኣ ግን ሓንቲ ጎደና ጥራይ ዘላታ፣ ኣብ ማእከል ክልተ ጎቦታት ዝተቐርቀረት 30 ሜትሮ ስፍሓትን 5 ኪሎ ሜተር ንውሓትን ዘለዋ ኣደናቒት ከተማ እያ። ጸባብ ምዃና ከይኣኽላ ግን ኣብ ልዕሊ እቲ ጸቢብ ስፍሓታ ገለ ክፋሉ ብሩባ ያንጂ ዝተሸፈነ እዩ። መቸም ቻይና ኣብ እትኣክል ሰፋሕ ሃገር እንታይ መሬት ስኢና ኢሎም ደኣ ኣብ መንጎ ክልተ ጎቦ ኣብ ዝርከብ ስንጭሮ ነዚ ኩሉ ነዋሕቲ ህንጻታት ክሃንጹ ወሲኖም ኢልኩም ትኾኑ ኢኹም። እዚ ጥራይ ዘይኮነ ግን ውሑዳት ነበርቲ ዘለዋ ከተማ እውን ኣይኮነትን። ኣብዛ ሓንቲ ቀጣን ጎደና ጥራይ ዘላታ ጸባብ ከተማ ኸኣ 450,000 ቻይናውያን ይነብሩ። ናብ ከተማ ያንቺን ንመጀመርታ ግዜኹም ትመጹ እንተ ደኣ ኣለኹም፣ ክንደየናይ ልዋም ድቃስ ከይትድቅሱ። ኣብዚ ትዕዘብዎ ዘለኹም ብማእከልታ ከተማ ዝሓልፍ ሩባ፣ ኣብ ከውታ ለይቲ ካብቲ ሩባ ክወጽእ ዝኽእል ድምጺ ናይ ማይ ባዕልኹም ገምትዎ። እዚ ጥራይ ዘይኮነ ግን ካልእ ረባሽን ዘፍርሕን ድምጺ እውን ኣሎ። እቲ ሩባ ሙሉእ ዙርያኡ ብእንቁርዖብ ዝተመልአ እዩ። ምልእቲ እታ ከተማ ብክልተ ዓበይቲ ጎቦታት ዝተሓጽረት ምዃና ድማ ኣይትረስዑ። ኣብ ከውታ ለይቲ ድምጺ ናይቲ ሩባን ናይተን እንቁርዖብን ምስቲ ጎቦ ተጋጭዩ ከቢድ መቓልሕ ክፈጥር እንዳሰማዕካ እሞ ከመይ ኣቢልካ ሰላም ከተብል? ኣብ ሓደ ብፍጹም ዝኾነ ይኹን ሰብ ዘይነብረሉ ክፋል ዓለም ንበይንኻ ዝተረፍካ ኮይኑ ክስምዓካ ዝገብር ስምዒት ድማ ይፈጥር። እዚ ግን ነታ ከተማ ጋሻ ምስ ትኸውን እዩ። እቶም 450,000 ነበርታ ግን ነዚ ድምጺ ምስ ዘይሰምዑ እዩ ድቃስ ዝኣብዮም። ጸገማት ከተማ ያንቺን ናይ ድምጺ ጥራይ እንተዝኸውን ግን ጽቡቕ ነይሩ። እቲ ነታ ከተማ ካብ ጫፍ ክሳብ ጫፍ ሰንጢቑዋ ዝሓልፍ ሩባ ያንዢ ብኸምዚ ትዕዘብዎ ዘለኹም ኣገባብ ብህድኣት ዘይፈሰሉ እዋናት ኣለዎ። ብፍላይ ድማ ኣብ ላዕለዋይ ክፋል እቲ ሩባ ዝናብ ብዝዘነበ መጠን እቲ እንኮ ውሕጅ ዝሓልፈሉ መንገዲ እዛ ከተማ ክትከውን እያ ትረአ። ኣባይቲ እዛ ከተማ ብኸምዚ ትዕዘብዎ ዘለኹም ኣገባብ ነዋሕቲ ኮይኖም ዝተሃንጹ እምበኣር ብዘይ ምኽንያት ኣይኮኑን። ካብ ምድሪ ብዙሕ በሪኾም ክህነጹ ዝተደለየሉ ምኽንያት እቲ ሩባ ከውርዶ ካብ ዝኽእል ሓደጋ ንምክልኻል ተባሂሉ እዩ። ነቲ ንዘመናት ብሰንኪ ውሕጅ ዘጋጠሞም መጉዳእትን ሞትን ገዲፍና፣ እቲ ኣብዚ ቀረባ ግዜ ኣብ 2020 ዓመተ ምህረት ዝተኸስተ ሓደጋ ውሕጅ ጥራይ ብርክት ዝበሉ ነበርቲ ህይወቶም ክስእኑ፣ ብኣሽሓት ዝቑጸሩ ድማ ከም ዝፈናቐሉ ገይሩ እዩ። እቲ ካልእ ትርኢት እዛ ከተማ ሙሉእ ብሙሉእ ክበሃል ብዝከኣል ብህንጻ ዝተሸፈነት ምዃና እዩ። ዝተወሰኑ ኣባይቲ እንተዘይኮይኑ ኣብዛ ከተማ ቪላ ዝዓይነቱ ገዛ ክትረክብ ልሙድ ኣይኮነን። እቲ ምኽንያት ሓደ እዩ። ኣብዛ ከተማ መሬት ክቡር እዩ። ነቲ ካብ መዓልቲ ናብ መዓልቲ እንዳወሰኸ ዝመጽእ ዘሎ ቁጽሪ ነበርታ ንምጽዋር ድማ እዛ ከተማ ክልተ ኣማራጺታት ጥራዮም ኣብ ቅድሚኣ ዘለዉ፣ ወይ ናብ ላዕሊ ምንዋሕ ወይ ድማ ኣብ መሬት ንጎኒ ምስፋሕ። ንኽልቲኦም ኣማራጺታት ክትጥቀም ድማ ትረአ። ካብ ግዜ ናብ ግዜ ድማ ንላዕሊ እንዳበረኸት ንጎኒ ድማ እንዳሰፍሐት ትመጽእ ኣላ። ካልእ ኣገራሚ ሓቂ እዛ ከተማ እትጥቀመሉ ኣገልግሎት መጓዓዝያ እዩ። ንኹሎም 450,000 ዜጋታታ ዝኸውን ኣስቤዛን ካልኦት ነገራትን ድማ ካብ ካልኦት ከተማታት ቻይና ብባቡር ተጻዒኑ እዩ ዝመጾም። እዛ ሃገር ቻይና ብምዃና ነበርቲ ከተማ ያንዥን ተጠቀምቲ ዘመናዊ ኣገልግሎት መጓዓዝያ እዮም። ጂኦግራፊያዊ ኣቀማምጦም ርኢኻ ግን ቻይናውያን እንተዘይኮይኑ ነይሮም ብርግጽ ምስ ዓለም ዘለዎም ርክብ ተበቲኹ ቀደም ብውሕጅን ሕጽረት ቀረብን ምጠፍኡ ነይሮም። ቴክኖሎጂ ቻይና ኣዝዩ ዝተራቐቐ ብምዃኑ ግን ባቡራት እታ ሃገር ብማእከል ጎቦታትን ኣኻውሕን እንዳሓለፋ ንከተማ ያንቺን ምስቲ ካልእ ክፋል ቻይና የራኽብኣ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ኣብ ኣደነቕትን ፍሉያትን ከባቢታት ንዝነብሩ ህዝብታት ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።